نايك أدم زاير نايلومو ديمقراطيك ريبابليك كونغو هبتو تفطرو استعدلت أما أخلي أفريقيا تركب هاجريا زاب معدن زبل تسقت المازن كالوت معدنات النابعداق عالم تقرب هاجر كم بزحات هاجرات أفريقيا نفرق خفل زمن زاكل بمعراباويت هاجر بلجم كم حسوم تجزيان تراسيانيا زهاجر فلما نقص بلجم ليوبولد كالاي بشحن شومنت ميت السبنيان حمشن نس أجزأتي كونغو زبل شمهيبو كم نايولك نبرتو بزسك حك حجزي واي أبهزبو هونغو دما زي بهالفص مسك حك حجفعي بسلان قدي فيو اتهاجر نايولك نبرتو مخانه مقواج كي أكل قلبته بز معدنات اتهاجر يقوح حرشاو بوتاتاتي منتل استعزوزه أي سرحن يلون زحاسو وسب بأكل مقدال إذن أقرم بمقراص يقص عنيرو كابز زبا أسدما حزب خونغو قصري وسخ زلو مسيلو أبستو سمع أوان قبل علوان مقبار كي لعاعل بمسقا كالناس بزبل كونغويان كم إنساتات نتهادنو بجملة خجفجفو يقبر نيرو دحرب عسراخ في الزمن زوص مصنعتي كسب 10 مليون زقموتو كونغويان بنقص ليوبولد كالاي كم تتشفشف يحبر أبشي عنتي عاد 200 شومنتن زناي نقص ليوبولد كالاي مجزاتي نهزبو خونغو سلازو قطعي كونغو كاولك نبرتو نام منقست بلجم تساقاقيرا منقست بلجم بغطاق قز أجمره ملم قوام السقار تتقبره اتشكان انشفشفن بزح لوط زنبوري يكونن جوزي بول صحلي كابوتون نابوتون كم مكيار عينتي نيرو زناي نقص ليوبولد كالاي ناي قفع تاريخ زلعلنايو بزي حدا نقرا يكونن بدحر زمص حدا حقኛ ናይ ናጽነት ተቃላሳይ ኮንጎው መንእስያሎ እቲ ግፍዒ ነቲ ተቃላሳይ ናይ ቃልሲ መሰረት እዩ ወይ ቅድሚት ዝኾነ ታሪኽ እቲ ድሕሪ ንጉስ ሊዮፖልድ ዝቐጸለ መግዛእቲ በልጅም ድማ ብዓይኑ ስለ ዝረኣዮ ንናጽነት ክቃለስ ዘለዓዓሎ ምኽንያት እዩ እዚ ተቃላሳይ ምልክት ሓድነትን ሓቀኛ ነጻነትን ፍትሕን እዩ ስሙ ድማ ፓትሪስ ሉባምባ ይበሃል እምበር ክቡራት ተኸታተልቲ ሎሚ መደብና حصير تاريخ هيوت باتريس لوبامبا حزنا لكم مسئنا لنا حبيركم مسانا صنحو سناي مكتال أب كل التطري شحن جعت 115 ببلجيم تجزأ أب زنبرت كونغو أب أونية بحال قطر توليدو أبو دما نايك قدما يبرك تمرتو እንክካታተል መሰረታው ናይ ሒሳብ ክእለትን መጽሓፍን መንባብን ሃይማኖታዊ ትምህርትን ቀሲሚ አምስየናውያን መሰልጠንቲ ኮርስ ሙሳድ እንትቅጽል በሊሕን ኣብ ቅድሚ ህዝቢ መደረ ምስማዕን ዘይእጉሞ ንፉዕ መንእሰይ ክኸውን ከኣለ ካብ ዝቐጺሉ ናይ መምህር ንምዃን ስልጠና ወሲዱ እኳ እንተኾነ ግን ሰርቲፊኬት ኣፍልጦ ይረኸበሉን ንሱ ክንየዝ ዝቐጸለ ትምህርቲ እኳ እንተዘይነበረ بعبي يقولنا فرنسا سنة صحفن بوليتيكا وصحفاتن غازيتاتن تاريخاتن بمنباب بعلون جزء رسو مهيرون أصلت إنوني من السي باتريس لوبامبا قدمنا بوليتيكا وقالت بعون قوت مئتاو كابشي حنتي عاتميتنا 4 جميرو نعسرت عامتات زاكل أبيت بوست كم صحافة يكون سريحيو زدما مصبوزحاتنا أوروبا سبات بقاتنا يمرخاب عدل فتيرو ليو قون ناي فابريكا بيرا أشياء خوينو يسرح نيرو يخون امبر ولا بوليتيكا وقالس بعلي يجمر أنصار بعدها وجزأت زن صبارق عن قصات قطمتاتن مصحيتاتن ملأختاتن كم مصحف عدي وعلن أب حزبو كونغو ببعداويان جزأت زبصح زنبره زسك حكح مجزأتي زن صورورو من السي باتريس عدم مجزأت حزبون هاجرن محصار علمو كبش حنتي عتم 155 جميرو أنصار تبعداو مجزأت زقالسا مس زنبرا ناي وشت عدو دبات كوينو بمنقسقاس قدميت كوينو كقالسن جمره كوفين قراص انتقالاساي مخان حليفو اندبوتو روتو نفوع تزارابن مدارن طرنافن بمخانو املا هاجر زنا طريو اب لبو حزبو بوتا خركب اي تጸገመን
ኣይዶንጎየን ግን 1956 ፖለቲካ ምልዓል ኣብ ቀይዲ ውዒሉ ድሕሪ ንኽልተ ዓመት ምእሳሩ ነፃ ተለቐቐ ግን እዚ ማእሰርትን መንእሰይ ፓትሪስ ዝድህል ዘጃጁ ዘይኮነስ በኣንጻሩ ዝያዳ ዘላዓዕል ኣብ ቁኑዕ መንገዲ ቃል ሰንጻር ባዕዳውያን ምህላው ዝሕብር እዩ ነይሩ ካብዚ ተበጊሱ ድማ ፓትሪስ ኣብ መትከሉ ብምጽናዕ ኣብ ሕዳር 1958 ብሄራውነት ኮንጎ ዘቀናቕን ብሄራዊ ምንቅስቓስ ኮንጎ ማለት እውን ሙቭመንት ናሽናል ኮንጎላይዝ ዝበሃል ፓርቲ ዝመስረተ እዚ ፓርቲ ብቐንዱ ኮንጎ ሙሉእ ነፃነታ ካብ ባዕዳዊት ገዛኢት ቤልጅም ክትረክብ ዝጽውዕ እዩ ነይሩ ኣብ መወዳእታ ወርሒ 1959 ኣብቲ ንልዕሊ ፍርቂ ክፍለ ዘመን ኣብ እግሪ ቤልጅም ተረጊጻ ዝተገዝአት ኮንጎ ናይ መናእሰያት ኣድማን ተቃውሞታትን ተበራበረ ብነኒን ፓትሪስ ዝምርሑ መናእሰያት ባዕዳዊ መግዛእት የብቅዕ ብዝብል ሓቦ ተለዓዒሎም ንብረት የቃጽሉ ኣብ ዝተፈላለየ ከተማታት ኣድማ ክገብሩን ንቤልጅማውያን ከጥቅዑን ጀመሩ ኣብዚ እዋን መንእሰይ ፓትሪስ ሉዋምባ ብፖለቲካዊ ጥርነፋ ተኸሲሱ መሊሱ ኣብ ትሕቲ ቁፅፅር ውዒሉ እዩ ምምሕዳር ቤልጅም እቲ ዝነበረ ኣድማ ናይ መናእሰያት ካብ ዓቕሙ ንላዕሊ እንትኸውን ስርዓት ምሕደርኡ ከም ዘመሓይሽን ኣብ ቤት ምኽሪ እውን ብርክት ዝበሉ ኮንጓውያን ተወከልቲ ከም ዘእቱን ተገዲዱ ቃል ኣተወ እቲ ዝነበረ ኣድማ ዝጊሉ ኣብ መረፃ ንምስታፍ ናይ ፓትሪስ ፓርቲ ዝርከብዎን 120 ዝኾነ ብሄራውያን ፓርቲታት ተመዝገባ ግን ሃፅያዊ ምምሕዳር ቤልጅም ቃል ዓፂፉ እቲ መረፃ ከም ዝተቋረፀ ገለጸ ድሕሪ ገለ ዓመታት ድሕሪ ብዙሕ ዓመፅን መሪር ቃልስን ናይ ቤልጅም መንግስቲ ካብ 13 ዝኾነ ናይ ኮንጎ ፖለቲካዊ ፓርቲታት ዝተዋፁ 96 ምስ ዝኾኑ ሰባት ናብ ስምምዕ ዓተወ ኣብቲ ስምምዕ ቤልጅም ንኮንጎ ነፃነታ ከም ትህባ ድማ ተሰማምዐት በዚ መሰረት ድማ ኣብ 30 ሰነ 1960 ኮንጎ ብዕል ነፃ ሃገር ኮነት ኣብቲ ዝተኻየደ መረፃ ብሄራዊ ምንቅስቓስ ኮንጎ ዝበዝሐ ድምፂ ረኺቡ ተዓዋቲ ክኾን ከሎ እዚ ፓርቲ ምስተን ዝተረፈ 12 ፓርቲታት ሕርፍፍ ዝበለ ዝምድና ዝመሰረተ ክኾን ከሎ ወዲ 34 ዓመት ፓትሪስ ሉዋምባ ቀዳማይ ሚኒስትር ኮይኑ ባይቶ ናይ ተሓዳስ ነፃ ሃገር ክመርሕ ተመዘ ኣብ ባይቶ ዳራሽ ናይ ኮንጎ ጽምብል በዓል ነፃነትን ስልጣን ረኽክብን እንትካየድ ንጉስ ቤልጅም ባውደይ ሰበስልጣን ቤልጅም ናይ ወፃ ሃገር ምዕራባውያን ተወከልቲ ሓድሽ ቀዳማይ ሚኒስትር ፓትሪስ ሉዋምባን ካልኦት ናይ ኮንጎ ሚኒስትራትን ተረኺቦም ነይሮም ንጉስ ቤልጅም ባውደይ ቀዳማይ ሚኒስትር ፓትሪስ ሉዋምባን ድማ መደረ ከስምዑ ናብ መድረኽ ተዓቅድሙ ቀዳማይ ዕድል ዝተዋህቦ ንጉስ ቤልጅም ባውደይ ክኸውን ከሎ ንሱ ኣብ መደረኡ ቅድሚኡ ንዝነበረ ንጉስ ቤልጅም ሊዮፖልድ ካልኣይ ነዚ ሃገር ክትምዕብልን ክትስልጥንን ዝፀዓረ ጅግና ኢልዩ ክንእዶ ተራእዩ ንጉስ ሊዮፖልድ ካልኣይ ግን ከምኡ ይነበረን ብተፈጥሮዊ ሃብቲ ዝበልፀገት ሃገር ከም ውልቅ ንብረቱ ጨቢጡ ሒዙ ናይ ህዝባ ጉልበት በዝቢዙ ብሚልዮናት ዝቁፀሩ ሰባት ኣካሎም ኣጉዲሉ ዝቐተለን ዝጨፍጨፈን ንጉስ ነይሩ ተቐባሊ ንግስነት ባውደይ ግን ነቲ ሓቂ ዓፊኑ ሓሶቱ ይኽዛረብ ተራእዩ ነዚ ዝተብሃለ ቀዳማይ ሚኒስትር ናይ ሽዑ ነበር ፓትሪስ ሉዋምባ ግን ኣብቲ ወግዓዊ ፕሮግራም መደረ እንተስምዕ ሰጋእጋእ ኸይበለ ብዛዕባ እዋን መግዛእቲ ኮንጓውያን ዘሕለፍዎ ዓመፅን ውርደትን ብዓውታ ከም ዝኽብል መደረ ዝኸበርካ ህዝቢ ኮንጎ ሎሚ ናይ ሰላም መዓልቲ ናይ ነፃነትና መዓልቲ እዛ ናጽነት ካብ ቤልጅም ብውህብቶ ዝተቐበልና የኮናን ንሕና ንሓያለ ዓመታት ተቓሊስና ደምና ገቢርናን መከራ ጎሲምናን ዝረኸብና እዩ ነፍርቂ ክፍለ ዘመን ዝኣክል ጉልበትናን ሃብትናን ተጠቂሞምሉ መሬትና ወሲዶም ነፃነትና መንጢሎምና ግን ሎሚ ገዛእ ሃገርና ባዕልና ንቆጻጸር ብገዛእ ሓሳብና ንመርሕ ናይ ሃገርና ሃብትን ሓጎስን ኣብ ኢድና ዝጨበጥና ነፃ ሃገር ኢና እዚ ነፃነት ንሕጂ ንቐጻሊ ወለዶን ክንሕልዎ ኣለና ኢሉ ኣብ መድረኽ ምስ መደረ ብጣቕዒትን ኣድንቆትን ኣዳራሽ ተናወፀ ንመግዛእቲ ቤልጅም ድማ ብሓይሊ ዘሰኩምና ዘዋረድ ባርነት ክብል ነቲ ዝነበረ ሃፅያዊ ስርዓት ገለጾ ቅድሚኡ ኣፍሪቃውያን መራሕቲ ኣብ ቅድሚ ኣውሮጳውያን ከም ዝደፊሮም ክዛረቡ ተሰሚዖም ኣይፈልጡን ፓትሪስ ሉዋምባ ግን ድንብርፅ ክብል ከማን ኣይተረኣየን ድሕሪ መደረኡ ንሰበ ስልጣን ቤልጅም ከም ዘዋረደ ተገይሩ ተረኣየ እዚ ተግባር ድማ
ንምዕራባውያን ኣዝዩ ዘሕርቕ ተግባር ኮነ። ፓትሪስ ግን ናይ ምዕራባውያን ድልየትን ሓሳብን ዘገድሶ ይነበረን። ዘገድሶ ናይቲ ዝተቓለሰሉን ዝበርሖ ህዝብን ነፃነት ፍትሕን ርትዕን ጥራይ እዩ። ሃገሩ ኮንጎ ካብ በልጅም ስልጣን ቁፅፅር ሙሉእ ንሙሉእ ንምንጋፍ ለይትን ቀትርን ይሰርሕ ነበረ። በዚ ምኽንያት ድማ ኮንጎ ነፃነታ ካብቲ ጓናፅፍ ድሕሪ ሰሙን ኣቢሉ ኣብ ውሽጢ ሰራዊት ኮንጎ ዝነበሩ ናይ በልጅም መራሕቲ ሰጉጉ ብመራሕቲ ኮንጎ ተኪእዎም እዩ። እዚ ተግባር ፓትሪስ ሉባምባ ምዕራባውያን ብሕማቕ ዓይኒ ክጥምትዎ ዝገበረ ተወሳኺ ተግባር ኮነ። ድሕሪ ናጽነት ነዊሕ ከይጸንሐት እታ ኣብ ደቡባዊ ምብራቕ ትርከብ ካታንጋ ትበሃል ብማዕድን ዝበልጸገት ኣውራጃ ካብቲ ሃገር ከም ትግንጸል ምስ ገለጸት እታ ሃገር ኣብ ፖለቲካዊ ቁልውላውን ኣብ ዘይዛር ዝመስል ኩናት ሕድሕድን ኣተወት። መንግስቲ በልጅም እዚ ቁልውላው ፖለቲካውን ኩናት ሕድሕድን ከም ጽቡቕ ኣጋጣሚ ወሲዱ ድሕነት ዜጋታት በልጅም ንምርግጋጽ ብዝብል ምስምስ ናብቲ ሃገር ዝኣተዉ ወተሃደራት በልጅም ንምምሕዳር ካታንጋ ድጋፍ እናገበሩ እቲ ሕምስምስ ኣጋደድዎም። ሉባምባ እቲ ሕምስምስ ንምቁፅጻር ካብ ቁፅጥሩ ወፃኢ ስለ ዝኾነ ናብ ሕብረት ሶቪየት ሓገዝ ሓተተ። እቲ ግዜ እዋን ዝሑል ኩናት ስለ ዝነበረ መንግስቲ ኮንጎ ናብ ሕብረት ሶቪየት ስለ ዘዘንበለ ኮንጎ ካብ ምዕራባውያን ነፂሉ ምስ ሶቪየት ሕብረት ከተኣሳስራ ስለ ዝፈተነ ምዕራባውያን ንኽቕተል ውዲት ከኣልቡን ጀመሩ። ናይ ኮንጎ ፖለቲካዊ ሕምስምስ መንእሰይ ሉባምባ ክቆፃፀሮ ስለ ዘይከኣለ እቲ ፕረዝደንት ንሉባምባ ካብ ቀዳማይ ሚኒስትራቱ ኣሰናበቶ። ድሕሪ ሓደ ሰሙን በዓል ስልጣን ሰራዊት ዝነበረ ኮሎኔል ጆፋስ ሞቡቱ ስልጣን ሓዘ። ሉባምባ ድማ ኣብ ገዝኡ ክዕሸግ ተገብረ። ዋላ እኳ ከመልጥ ፈቲኑ እንተነበረ ተታሒዙ ኣብ ምዕራባዊ ኮንጎ ኣብ ትርከብ ሓንቲ ገጠር እቲ ሃገር ክነብር ተገብረ። መንግስቲ በልጅም ሉባምባ ኣብ ምዕራብ ምቕማጡ ዘይምርግጋእ ከም ዘስዕብ ስለ ዝተገመተ ናብ ካታንጋ ንኽገዕዝ ገበሮ። ካታንጋ ብዙሕ ወተሃደራት በልጅም ዝዓስከሩላ ኣውራጃ ስለ ዝነበረት ድማ ብ16 ጥሪ 1961 ከም ድሌት ጸላእቱ ፓትሪስ ሉባምባ ናብ ካታንጋ ገዓዘ። ሓንቲ ምሸት ምስ ሓደረ ድማ ብ17 ጥሪ 1961 ምስ ክልተ ደገፍቱ ተረሸነ። ሉባምባ ቀዳማይ ሚኒስተር ኮይኑ ክሳብ ግዳይ ቅትለት ዝኸውን 7 ወርሒ ጥራዩ ኣብ ስልጣን ገይሩ ነይሩ። ቅትለት ሉባምባ ኣብ እዋን ዝሑል ኩናት ናብ ሶቪየት ሕብረት ስለ ዘዘንበለ ብኣሜሪካውያን እትገብሮ ውዲት በልጅም ተመሊሳ ግዝኣታ ክትቆፃፀር ብዝነበራ ባህጊ ብተወሳኺ እውን ሓደ ስልጣን ንምምንጣል ብዝነበሮም ወገናት እዩ ተፈጺሙ። ፓትሪስ ሉባምባ ፈጺሙ ከም ዘይነበረ ንምኽሓድ ሬሳኡ መቕባር ጥራይ እኹል ኣይነበረን። እቲ ተቐቢሩሉ ዝነበረ መቓብር ተኳዒቱ ሬሳኡ ምስ ወፀ ተቆራሪፅ እዩ። ኣብ መወዳእታኡ ከዓ ብኣሲድ ከም ዝሓቅቕ እዩ ተገይሩ። እቲ ተግባር ሙሉእ ብሙሉእ ኣካላቱን መረዳእታታቱን ሓሳባቱን ፍልስፍናውን ኣጥፊእኻ ንሉባምባ ካብ ታሪኽ ኮንጎ ንምድምሳስ ዝተገብረ እኩይ ውዲት እዩ ነይሩ። ኮይኑ ግን ሉባምባ ክሳብ ሎሚ ኣይተረስዕን። ኣብ ናይ ኣፍሪቃ ነፃነት ታሪኽ እቲ ዋና ጅግና እዩ። ታሪኹ ንሓድሽ ወለዶ መናእስያት ብድፍረት ብሓድነትን ደው ንኽብሉ ክሳብ ሕጂ ይሕግዞም ኣሎ። ክሳብ ሕጂ ንሱ ኣብ ዲሞክራቲክ ሪፐብሊክ ኮንጎ ኣብ ምሉእ ኣፍሪቃ ምልክት ሓድነትን ቅንዕናን ሓቀኛ ናይ ነፃነት ተቓላሳይ ጌርካ እዩ ዝርአ። ቅትለት ፓትሪስ ሉባምባ ንዓለም ኣሰንቢዱን ሓያሎ ግብረ መልስን ረኺቡ እዩ። ኣብ ግብረ መልሲ መሃብ ዓለም ኣብ ክልተ ተኸፋፊላ እያ። ምዕራባውያን ኣብ ቅትለት ፓትሪስ ተሓባበርቲ ስለ ዝነበሩ ብዛዕባ ሞቱ ካብ ምዝራብ ስቕ እዮም መሪፆም። ሕብረት ሶቪየትን ኣፍሪቃን ግን ኣንጻር ሃፀይነት እናጨደሩ ንቅትለት ፓትሪስ ሉባምባ ኮኒኖሞን ሓዚኖምሉን እዮም። ብዙሓት መራሕቲ ኣፍሪቃ ሃፅያዊ መግዛእቲ ገበን ክብሉ ይኹንኑ። ንሉባምባ ከም ምልክት ናይ ናጽነት ተቓላሳይ ኣፍልጦ ሂቦም ቁፅፅር በልጅምን ምዕራባውያን ስለ ዝተቃወመ ከም ዝተቐትለ ይኣምኑ ድማ ፓን ኣፍሪቃውን ንሉባምባ ምልክት ፀረ ሃፀያውን ስውእ ቃልሲ ኣንጻር መግዛእቲ ገይሩ ይርእይዎ። ኣብቲ እዋን መንግስቲ በልጅም ኣብ ቅትለት ፓትሪስ ኢድ ከም ዘይብሉ ይኽሕድ እኳ እንተነበረ ድሕሪ 10 ዓመታት ማለት ኣብ 2002 ግን በልጅም ብዛዕባ ቅትለት ሉባምባ ሞራላዊ ሓላፍነት ከም ዘለዋ ብወግዓ ኣሚና። ንስድራ ቤቱ ድማ ይቕረ ተሓቲታ እያ። ሶቪየት ሕብረት ድማ
ንሉባምባ ስውእ ሃፀይነት ኢላ ንቁትለቱ ብትርኾኒናቶ ሞስኮ ንዩኒቨርስታት ወደናታታን ወላ እውን ሓደ ውድባታን ብሽሙ ስያመ ትገብር ነይራ ንኣብነት ዩኒቨርስቲ ምሕዝነት ህዝቡ ሞስኮ ፓትሪስ ሉባምባ ዩኒቨርስቲ ተባሂሉ ተሰይሙ እዩ ኣብ መላእ ዓለም ቅትለት ሉባምባ ከም ኣብነት ናይቲ ብምዕራባውያን ዝድግፍ ምብስባስን ናጽነት ኣፍሪቃ ይተራእዩ ክቡራት ተኸታተልቲ እምበኣር ናይ ሎም መዓልቲ ሒዝናልኩም ዝጸናሕና መደብ ሕፅር ኣቢልና ታሪክ ፓትሪስ ሉባምባ ገሊጽናልኩም ኣለና ንስኹም ከ ቅትለት ፓትሪስ ሉባምባ ንምንታይ ትብሉ ብኸመይ ትርእይዎ ምስ ምንታይ ከተተኣሳሰርዎ ኣብ ቦታ ኸመንት ተገዲፍኩምና ክነንብቦ ኢና ሰናይ ቅንያት ድሓን ኩኑ أنت عباي ورحي بزحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفر فتورا هاي مستبرانو ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተዳራርቡ ነዛ ጸልማት መሬት ብርሃኖም ይህቡ ብርሃኖም ይህቡ حدا جزيت سلام دبنا يشفنهم يتارطرو خايلهم قد تبلوم والتنا بنفاس تنتيقو مستدف أدبنا تسلمهم تريهم كتنو ببانا كتنو نبانا أنت عباي ورحي بزوحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفر فتورا ورحن كواخبتنا رحتنا يسورا نايزا زبادمت مريت متشوتي إريترا والتانا يحفش قمجاوان تقالستي من شناي برهانا نصوم يوم كواخبتي نصوم يوم توم مبراتي والتانا يحفش قمجاوان تقالستي من شناي برهانا نصوم يوم كواخبتي نصوم يوم توم مبراتي